ማርቆስ 7 ካብ ቁጽሪ 24 ክጅምር እየ። ካብኡ ነቒሉ ኸኣ ናብ ወሰን ምድሪ ጢሮስን ሲዶናን ከደ። ናብ ቤቱ ምስ ኣተወ ሓደ እኳ ክፈልጦ ኣይፈተወን፣ ክሕባእ ኸኣ ኣይኮነሉን ዝብል ቃል እዩ ክጅምር ከሎ እነንብቦ ቃል ማለት እዩ። እና ኩሉ ግዜ ከም ናይ መጽሓፍ ቅዱስ ኣጽናዕቲ ንመጽሓፍ ቅዱስ ክነጽንዕ ከለና ኩለን እተን ቃላት ተጻሒፈን ዘለዋ ብጣዕሚ ኣገደስቲ ነጥብታት እየን። ኢየሱስ ክርስቶስ ጎይታ እዩ። ስለዚ ብዝተኻእለና መጠን ነተን ቃላት ክነቕልበለን ኣዝዩ ኣገዳሲ ኮይኑ ረኺበ ኣለኹ። እንታይ ኢሉ? ካብኡ ነቒሉ እዩ ዝብል። ሕጂ እዚ ሙሉእ ኣረፍተ ነገር ኣይኮነን፣ ሙሉእ ሰንተንስ ኣይኮነን። ኣይኮነን ዲ ቅዱሳነይ? ካብኡ ነቒሉ ክብል ከሎሲ ቅድሚኡ ዝተፈጸመ ወይ ድማ ካበይ ከም ዝተበገሰ ክንፈልጥ ኣለና። ካብኡ ነቒሉ ክብለና ከሎሲ ኢየሱስ ክርስቶስ ማለት ቅድሚኡስ ዝነበረሉ ቦታ ከም ዝነበረ እዩ ዘረዳእና እሞ ነቲ ካበይ ነቒሉ ናበይ ከም ዝበጽሐ ንምፍላጥ ኩሉ ግዜ ንድሕሪት ተመሊስና ምንባብና ዕሙቕ ዝበለ ፍልጠት ክህበና ይኽእል እዩ ማለት እዩ። ስለዚ የሱስ ካበይ ነቒሉ ናብ ወሰን ምድሪ ጢሮስን ሲዶናን ከም ዝመጸ ንምፍላጥ እንታይ ክንገብር ኣለና ማለት እዩ ቅዱሳን? ናይ ግድን ንድሕሪት ተመሊስና ክነንብብ ኣሎና። ከምኡ ክንገብር ኮለና ከኣ ነቲ ኣብ ዝሓለፈ ሰሙናት ዘጽናዕናዮም ክፍልታት ደጊምና ክነንብቦም እድል ንረክብ ማለት እዩ። ጎይታ ይባርኩም። እቶም ኣብ ማይክ ትጽሕፉለይ እናጸሓፍኩምለይ ሕራይ። ደጊምና ክነንብቦ ኮለና እንታይ መክሰብ ንረክብ? ነቲ ዝተመሃርናዮ ዓበይቲ ነጥብታት የዘኻኽረና ማለት እዩ። ስለዚ ከምዚ ካብኡ ዝብል ቃል ክነንብብ ኮለና እቲ ቀጺሉ ዘሎ ኣረፍተ ነገር ካብቲ ቅድሚኡ ዝነበረ ዝቐጸለ ምዃኑ ተረዲእና ናብ ድሕሪት ተመሊስና ነቲ ብቕድሚት ዝኾነ ነገራት ምርኣይና ብዛዕባኡ ብዛዕባ እቲ ነንብቦ ዘለና ብዙሕ ፍልጠት ይህበና ማለት እዩ። ስለዚ ሸለል ኢልና እንተዘይሓለፍናዮ ነቲ ቃላት ጽቡቕ ማለት እዩ። እግዚኣብሔር ይመስገን። የሱስ ኣብ ምዕራፍ 6 ነቶም ዝሰዓብዎ ልዕሊ 5000 ዝኾኑ ሰባት ምስ መገቦም፣ ንሱ ነቶም ህዝቢ ከፋኖም ንድሕሪት ተሪፉ፣ ንደቀ መዛሙርቱ ግና ናብ ቤትሳይዳ ክቕድምዎ ብግዲ ኢልዎም። ደሓር ግን ማዕበል ምስ ኣጨነቖም ድማ ኣብ ልዕሊ እቲ ዘጨነቖም ማዕበል እናተጓዓዘ መጺኡ ካብ ፍርሓቶም ከም ዘናገፎም ርኢና ኔርና ናይ ዝሓለፈ ሰሙን ማለት እዩ። የሱስ ኣብ ጃልባኦም ምስ ኣተወ ናበይ እዮም ከይዶም? ናብ ምድሪ ጌንሰራጥ እዮም መጺኦም። ኣብታ ምድሪ ኸኣ የሱስ ከም ልማዱ ንብዙሓት ድኑሳት፣ ንብዙሓት ካብ ዝተፈላለየ ሕማም ከም ዝፈወሶም ርኢና ኔርና። ስለዚ የሱስ እምበኣር ካብ ቅፍርናሆም ነቒሉ ናብ ጌንሰራጥ፣ ካብኡ ኸኣ ናብ ጢሮስን ሲዶናን ከም ዝመጸ ክንርዳእ ንኽእል ማለት እዩ። ነዚ ኩሉ ዝነግረኩም ስለምንታይ እዩ? መታን ብዛዕባ እቲ እነንብቦ ዘለና ነገር ጥልቂ ዘለዎ ፍልጠት ምእንቲ ክህልወና ብምባል እዩ። ስለዚ ንስኻትኩም እውን ከምኡ ጌርኩም ነዚ ህያው ቃል ክተንብብዎ ክተጽንዕዎ ስለ ዝደለኹ እየ ናብ ድሕሪት ተመሊሰ ከንብበልኩም ወሲነ ማለት እዩ። የሱስ ናብ ጢሮስን ሲዶናን ምስ መጸ ዋላ እውን ማንም ክፈልጦ ኣይድለይ እምበር ከምቲ እቲ ቃል እነንብቦ ክሕባእ ግን ኣይኮነሉን። የሱስ ኣብ ህይወቱ ከምታ ኣብ ማቴዎስ 5:14 ዝመሃሮ እዩ ኮይንዎ። እንታይ ኢሉ ምሂሩ ነይሩ የሱስ ክርስቶስ? ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። ዋላ እውን የሱስ ክርስቶስ ማንም ክፈልጦ እንተዘይደለየ ከምታ ኣብ ከረን ዘላ ከተማ ብምዃኑ ክሕባእ ግን ኣይተኻኣሎን። የሱስ ናብ ናይ ኣሕዛብ ምድሪ እዩ መጺኡ። ዝመጻሉ ምኽንያት ድማ ቁሩብ ካብቶም ደድሕሪኡ እናሰዓቡ ዘዳኽምዎ ጸሓፍትን ፈሪሳውያን ዕረፍቲ ንምርካብ እዩ። ግን ኣብ ዝኸዶ ከዕርፍ ኣይከኣለን። እቶም መንነት የሱስ ዘላለዩን ዝፈልጡን ሰባት ካብ የሱስ ክረኽብዎ ዝኽእሉ ጥቕምታት ክረኽቡ ናብኡ ክመጹ ከሎ ኢና ንርኢ። እና እተን ጢሮስን ሲዶናን ንእስራኤል ንሊባኖስን ዘዳወባ ከተማታት እየን። ጢሮስ 20 ማይል ደቡብ ሲዶና ትርከብ ከተማ እያ። ብሰሜን ድማ ንእስራኤልን ንሊባኖስን ተዳውብ ከተማ እያ። እዛ ጢሮስን ሲዶናን ተሰሜን ዘለዋ ማለት እዩ። እና እቲ ቁም ነገር ኩሉ ተዛሪብኩሞ እንዲኹም፣ ኣነኻ ቁሩብ ካባኹም ዘይተንከፍኩሞ ሓሳብ ክትንክፍ ክፍትን እየ ማለት እዩ። ሓንቲ ሰበይቲ ጓላ ብርኹስ መንፈስ እተታሕዘት ወሪኡ ሰሚዓ መጸት፣ ኣብ እግሩ እውን ተደፍአት። እታ ሰበይቲ ጽርዓዊ ነበረት፣ ወለዶኣ ሶርያ ፍንቄ እዩ። ካብ ጓላ ጋኔን ከውጻላ ኸኣ ለመነቶ ይብለና። የሱስ ድማ እንጌራ ውሉድ ኣልዒልካ ነኽላባት ምሃብ ጽቡቕ ኣይኮነን እሞ ሕደጊ፣ ቅድም ነቶም ውሉድ ይጽገቡ በላ። ንሳ ኸኣ እወ ጎይታይ፣ ኣኽላባት ድማ ርፍራፍ ውሉድ ካብ ትሕቲ መኣዲ ይበልዑ እዮም ኢላ መለሰትሉ። ንሱ ድማ ስለዚ ቃል እዚ ኪዲ፣ እቲ ጋኔን ካብ ጓልኪ ወጺኡ እዩ በላ። ኣብዚ እንታይ ኢና ነንብብ? ሓንቲ ያው ካብ ኣሕዛብ ዝኾነት፣ ካብ ኣሕዛብ ወገን ዝኾነት ሰበይቲ ናብ የሱስ መጺኣ፣ ካብ ጓላ ጋኔን ከውጽኣላ ክትልምኖ ከላ ኢና ንርኢ። ኣብዚ ሓደ ክነስምረሉ ዝደልዮ ነጥቢ እንተሎ እንታይ እዩ? እታ ወሪኡ ሰሚዓ መጸት ትብል ቃል እያ። ኣሜን ቅዱሳን። እታ ወሪኡ ሰሚዓ መጸት ትብል ቃል ቨሪ ኢምፖርታንት ቃል እያ። እዛ ሰበይቲ ናብ ኢየሱስ ክትመጽእ ከላ ሱቕ ኢላ ኣይኮነትን መጺኣ። ነቲ ብዛዕባ ኢየሱስ ዝሰምዓቶ ነገር ኣሚና፣ እቲ ዝሰምዓቶ ነገር ድማ ኣብ ውሽጣ እምነት የሕዲሩላ፣ የሱስ ንጓላ ካብቲ ሒዝዋ ዘሎ ጋኔን ከናግፋ ከም ዝኽእል ኣሚና እያ መጺኣ። ኢየሱስ ክርስቶስ ጎይታ እዩ። ኣሜን። እቲ ወሪኡ ሰሚዓ መጸት ትብል ቃል ስቕ ኢሉ ቃል ኣይኮነን። ኢየሱስ ክርስቶስ ጎይታ እዩ። ነቲ ዝሰምዓቶ ቃል ኣሚና እያ ናብ ኢየሱስ ክርስቶስ መጺኣ። ብኻልእ ኣዘራርባ እዮ ገዛኣ ሰሪሓ እያ መጺኣ። ኣሜን። የሱስ ብርግጽ መናገፊ ምዃኑ ኣሚና እያ መጺኣ። እዛ ሰበይቲ ነቲ ዝሰምዓቶ ነገር ሙሉእ ብሙሉእ ኣሚና እያ ናብ የሱስ መጺኣ ዘላ። ኢየሱስ ክርስቶስ ጎይታ እዩ። ስቕ ኢልና ነዚ ቃል እዚ ኣይንሕለፎ። እታ ወሪኡ ሰሚዓ መጸት ትብል ቃል ናይ እምነት ቃል እያ። እግዚኣብሔር ይመስገን። ነቲ ዝሰምዓቶ ቃል ምንም ነገር ከይተወላወለት ዝተቐበለት ሰብ እያ። እግዚኣብሔር ይመስገን። እምነት ካብ ምስማዕ እዩ ዝመጽእ ይብለና ቃል ኣምላኽ ክዛረብ ከሎ። እዚ ኩላሕና ደጋጊምና ዝተዛረብናዮን ዝፈለጥናዮን ነገር እዩ። ሎሚ ኣነ ደጊመ በዛ ኣጋጣሚ ክነግረኩም፣ እንኣምኖ ነቲ ዝሰማዕናዮ ነገር እዩ። ኣሜን ዶ ቅዱሳን? ብዙሕ ግዜ፣ ብዙሕ ግዜ ደጋጊመ፣ ብፍላይ ባይብል ስታዲ ካብ ንጅምር ጀሚረ ብዛዕባ እምነት ደጋጊመ ይዛረብ ኣለኹ። ክሳብ ክንደይ እቲ ዝሰማዕኹሞ ገንዘብኩም ጌርኩሞ ኣለኹም ኣይፈልጥን እየ፣ ግን እንኣምኖ ነቲ ዝሰማዕናዮ ነገር እዩ። እዛ ሰበይቲ ካብ ኢየሱስ ብእምነት ክትቅበል ኣሚና ዝመጸት ብኸመይ እዩ እንድሕር ደኣ ኢልና፣ ነቲ ብዛዕባ ኢየሱስ ዝሰምዓቶ ምስክርነት ብምእማና እዩ። Sorry, 1 minute. ኢየሱስ ጎይታ እዩ። ነቲ ብዛዕባ ኢየሱስ ክርስቶስ ዝሰምዓቶ ሓቀኛ ምስክርነት፣ ብሓጺሩ ከምዚ ክነቐምጦ፣ ነቲ ብዛዕባ ኢየሱስ ክርስቶስ ዝሰምዓቶ ሓቀኛ ምስክርነት ሰሚዓ ኣሚና እያ መጺኣ ናብ ኢየሱስ ክርስቶስ፣ ናብ ኢየሱስ። ኢየሱስ ጎይታ እዩ። መናገፊ ምዃኑ፣ ፈዋሲ ምዃኑ፣ ካልእ ዝሰምዓቶ ነገር ኣሚና፣ ንዓኣ እውን የሱስ ከምቲ ንኻልኦት ዝገበረሎም ክገብረላ ምዃኑ ኣሚና እያ ናብ ኢየሱስ መጺኣ። ኢየሱስ ጎይታ እዩ። ወሪኡ ሰሚዓ መጸት ይብለና። ስለዚ እዛ ሰበይቲ ነቲ ብዛዕባ ኢየሱስ ዝተባህለ ነገር እያ ሰሚዓ ናብ እምነት መጺኣ ዘላ። ስለምንታይ ደጋጊመ ዝነግረኩም ዘለኹ? ነቲ እንሰምዖ ቃል እዩ። ብድላይኩም ውሰድዎ። ሎም መዓልቲ ክነግረኩም፣ ብድላይኩም ውሰድዎ። ከምዚ ሕጂ እዮብ ዝጸሓፎ፣ ነቲ ትሰምዖ ነገር መርሚርካ ትቕበሎ። ሕጂ እንታይ ይመሲልኩም? ብዙሕ ግዜ ብዙሕ ሰብ ነቲ ዝሰምዖ እዩ ዝኣምን። ዶክተር ካንሰር ኣለካ እንድሕር ኢልካ፣ በቃ ተኣምኖ ነቲ ዶክተር። ስለምንታይ ተኣምኖ እንድሕር ኢልና፣ በቃ ዶክተር ፈላጢ ኢልና ስለ ንኣምን፣ በቃ ብትምህርቱ ዝቐሰሞ፣ በቲ መርሚሩ ዝረኸቦ ነገር እዩ ዝነግረኒ ኢልና ስለ ንኣምኖ፣ ኤኒ ኢንፎርሜሽን ናብ ኣእምሮና ክመጽእ ከሎ እንድሕር ተቐቢልናዮ እሱ ኢና ንኣምን። ቅዱሳን፣ መብዛሕቴና ናይ እምነት ትርጉም ብደንቢ ኣይተረድኣናን። ተረዲእና ነይሩ ተዝኸውን ኣብ ህይወትና ብዙሕ ሸገርገር ኣይምበልናን ከማን። መብዛሕትኡ እዋን ክንጭነቕ ከለና ናይ እግዚኣብሔር ቃል ጠቒስካ ኣይትጨነቕ ትብሎ ንሓደ ሰብ። ኣብ ሽግር ኩነታት ክንከውን ከለና ደጊምካ ንኩነታቱ ዘሕድእ ቃል ድማ ከምኡ ክትነግሮ ከለኻ ኣይሓድእን እዩ። ምኽንያቱም ናይ እግዚኣብሔር ቃል ኢኻ ትዛረብ ዘለኻ። እንታይ ይብለካ? ንጎይታ ይኣምኖ እየ ይብለካ። መብዛሕቴና ከምኡ ኢና፣ ንጎይታ ይኣምኖ እየ ኣብዚ ጉዳይ እዚ፣ ንጎይታ ይኣምኖ እየ ኣብዚ ጉዳይ እዚ ንብል ኢና። ግን እንኣምኖ ነቲ ዝሰማዕናዮ ወይ ድማ እቲ ጎይታ ዝሃበና ቃል ኢና ክንኣምን ዝግብኣና። ንዑ እንተኣሚንና እዩ ጎይታ ንዕኡ ከም ዝኣመንና ዝፈልጥ። ከምዛ እዛ ሰበይቲ ብዛዕባ ኢየሱስ ዝሰምዓቶ ቃል ናብ እምነት ዘምጽኣ፣ ነፍሲ ወከፍና ድማ ነቲ ንሰምዖ ቃል ኢና ክንኣምን ዘሎና። ማለት ከምቲ ቃል ኣምላኽ ዝብለና ወይ ድማ ናይ እግዚኣብሔር ሰባት ወይ ክዛረቡና ከለዉ፣ እግዚኣብሔር ብነቢያቱ ክዛረበና ከሎ፣ ብቃሉ ክዛረበና ከሎ፣ ነቲ እግዚኣብሔር ናባና ዘምጾ ቃል፣ እንሰምዖ ቃል ኢና ክንኣምን ዝግብኣና። እግዚኣብሔር ይመስገን። እግዚኣብሔር ሲ ናብ ኣብርሃም መጺኡ ምስ ተዛረቦ፣ ኣብርሃም ቅድሚ ሕጂ እኳ ንእግዚኣብሔር ዘይፈልጦ እንተነበረ፣ ነቲ ካብ ኣፍ እግዚኣብሔር ዝሰምዖ ነገር ግን ኣሚንዎ። ኣይኮነን ድዩ? ኣብርሃም ሲ ስቕ ኢሉ በቃ እግዚኣብሔር ኣሎ ዝበሃል ሰሚዑ ኣይኮነን። ነቲ ዝሰምዖ ቃል እዩ ኣሚኑ። ኣይኮነን ድዩ ቅዱሳነይ? እግዚኣብሔር ካ ንጽድቂ ቆጺሩሉ። እግዚኣብሔር ኣብ ዝተፈላለየ ግዜ እንዳመጸ ዝነግሮ ዝነበረ ቃል እዩ ኣብርሃም ዝኣምኖ ዝነበረ። ከምኡውን ኩሎም ናይ እግዚኣብሔር ኣገልገልቲ ነቲ እግዚኣብሔር ብዝተፈላለየ መንገዲ ዘስምዖም ዝነበረ ቃል እዮም ዝኣምኑ ነይሮም። እንታይ እየ ክብል ደልየ ዘለኹ? ንእግዚኣብሔር ምእማን ማለት ንቓሉ ምእማን ማለት እዩ። ኣሜን ኣሜን። ቅዱሳን፣ ንእግዚኣብሔር ምእማን ማለት ንቓሉ ምእማን ማለት እዩ። ንእግዚኣብሔር ይኣምኖ እየ እንዳበልና ንቓሉ ዘይንኣምኖ እንተኾይንና፣ እቲ ኣሚንና ኣሎና እንብሎ ነገራት እንታይ ምዃኖም ንምፍላጦም ኣዝዮም ዘሸግሩ ክኾኑ እዮም። ክደግሞ እየ፣ ንእግዚኣብሔር ይኣምኖ እየ እንዳበልና ንቓሉ ዘይንኣምኖ እንተኾይንና፣ እቲ ኣሚንና ኣሎና እንብሎም ነገራት እንታይ ምዃኖም ንምፍላጥ ኣዝዮም ዘሸግሩ ክኾኑ እዮም። ንእግዚኣብሔር እንፈልጦ ብቓሉ እዩ። ስለዚ ንቓሉ ንእግዚኣብሔርን ክንፈላልዮም የብልናን። ኢየሱስ ጎይታ እዩ። ከም ሰዓብቲ ኣምላኽ ንሕና ክንኣምኖ ዘለና ነቲ እግዚኣብሔር ኣብ ገጊዜኡ ንዝህበና ቃልን ብሓፈሻ ኸኣ ነቲ ህያው ቃሉን እዩ። እግዚኣብሔር ይመስገን። እምነትና ኣብ ቃሉ ዝተመርኮሰ ክኸውን ኣለዎ። ሎሚ ኣስሚረዮ ክሓልፍ ደልየ ዘለኹ ሲ እምነትና ኣብ ቃሉ ዝተመርኮሰ ክኸውን ኣለዎ። ቅዱሳን፣ ሰይጣን ኣየዕሽወና። ነቲ ጎይታ ዘስምዓና ቃል ንእመኖ። ነቲ ቃሉ ንእመኖ። እዚ እዩ ንእግዚኣብሔር ምእማን ማለት። ከምቲ ዓንተወይ ዝነገርኩኹም፣ ኩላህና ዶክተር ጸሓፈና ሪፖርት ንኣምን ኢና። ምኽንያቱም ዶክተር ስለ ዝኾነ፣ ብዛዕባ ዝዛረቦ ዘሎ ነገር ይፈልጥ ኢልና ስለ ንኣምን። እንታይ ደኣ ኮይንና ኢና ብዛዕባ ልዕሊ ፈላጣት ዝኾነ፣ እቲ ኩሉ ዝኽእል፣ ኩሉ ዝፈልጥ ኣምላኽና ዝብለና ዘይንኣምኖ? ብጣዕሚ ዘገርመኒ፣ ኩሉ ግዜ ዘተሓሳስበኒ ነገር እንታይ እንድሕር ኢልኩምኒ ሲ፣ ስቕ ኢልኩም እሞ ሕሰብዎ። ሕጂ ነዚ ነገር እዚ ክትሓስብዎ፣ ክተሰላስልዎ እደሊ ኣለኹ። ሞት ብኣዳም መጸ ዝብል ኩሉ ሰብ ይኣምኖ ዶ ኣይኣምኖን? ቅዱሳን፣ ኣማኒ ይኹን ዘይኣማኒ ሞት ብኣዳም ከም ዝመጸ ይኣምንን ይቕበሎን እዩ። ኣይኮነን ዲ ቅዱሳነይ? ሞት ብኣዳም ከም ዝመጸ፣ ኣዳም ሓጢኡ ንኹልና ከም ዝለከመና ብሙሉእ ሰብ ይኣምን እዩ። ናይ ዓለም ህዝቢ ይኣምን እዩ። ብፍላይ ምስ ክርስትና ዝተተሓሓዘ እምነት ዘለዎም ሰባት ብሙሉኦም ማለት እዩ። ይገርመኒ ኩሉ ግዜ ነቲ ሞት ብኣዳም መጺኡ፣ ትንሳኤን ህይወትን ድማ ብክርስቶስ ዝብልካ፣ ነቲ ብኣዳም ዝመጸ ይቕበሎ፣ መርገም፣ ሓይጣት፣ ኩሉ እቲ ካብ ኣዳም ዝወረሶ ነገር ይቕበሎ። በቲ ብክርስቶስ ዝመጸ ነገር ግን ንምቕባሉ ኣዝዩ የሸግሮ። ኣይገርመኩምን? ስለምንታይ እንድሕር ኢልኩምኒ፣ ነቲ ብክርስቶስ ዝመጸ ነገር እትወርሶ ብምንታይ እንድሕር ኢልና፣ ብእምነትካ ኢኻ ትወርሶ። ኣሜን ዶ ቅዱሳን? ንሕና እኮ ኣመንቲ ዝተባሃልና እኮ በቃ ሞት ብኣዳም መጺኡ፣ ሕጂ ግን ትንሳኤን ህይወትን ድማ ብክርስቶስ መጺኡ ምስ ተባሃልና ኣሚንናዮ። እግዚኣብሔር ይመስገን። እቲ ብክርስቶስ ዝመጸ፣ በአማርኛ በሂደት የሚታይ ነው ማለት፣ in the future፣ ኣብ መጻኢ እንሪኦ ነገር እዩ። እግዚኣብሔር ይመስገን። ሞት ግን ኣዕሩኽትና ክሞቱ ከለዉ ንሪኦ ኢና። ኣሕዋትና ክሞቱ ከለዉ ንርኢ ኢና። ኣቦታት ኣዴታት ክሞቱ ንርኢ ስለ ዘለና፣ እቲ ብኣዳም ዝመጸ ዝተገልጸ ስለ ዝኾነ፣ መርገም ተኾነ ዝተገልጸ እዩ፣ ሕማም ተኾነ ዝተገልጸ ስለ ዝኾነ፣ እቲ ብክርስቶስ ዝመጸ ግን ገሊኡ ኣብዚ ኤክስፒሪየንስ ንገብሮ ክንከውን ከለና፣ ገሊኡ ግን በቃ ሞይትና ምስ ተንሳእና ንረኽቦ ነገር እዩ። እግዚኣብሔር ይመስገን። ኣሜን ዶ? እምነት ይሓትት እዩ። እግዚኣብሔር ይመስገን። እቲ ብክርስቶስ ንረኽቦ ነገር ብእምነት ስለ ዝኾነ፣ ሰባት ነዚ ነገር እዚ ክቕበልዎ ይሽገሩ። ኣነ ኸ ይሓዝን። ምኽንያቱም ነቲ መርገም ተቐቢሎሞ፣ ነቲ ሞት ተቐቢሎሞ፣ ነቲ ብኢየሱስ ክርስቶስ መጺኡ ዝተባህለ ነገር ግን፣ እቲ ኢየሱስ ክርስቶስ ዝህቦ ነገር ግን ክቕበልዎን ነቲ ላይፍ ኢንጆይ ክገብርዎ ግን ኣይተዓደሉን። ምኽንያቱም ብእምነት ኢኻ ትኣትዎ ነዚ ነገር እዚ። ኢየሱስ ክርስቶስ ጎይታ እዩ። ንዓና ድማ እግዚኣብሔር ነዚ ነገር እዚ ክንኣምን ስለ ዝረድኣና ክብሪ ንሽሙ ይኹን። ኣሜን። ኢየሱስ ጎይታ እዩ። ስለዚ እቲ ኣምላኽ ዝበለና ነገር ንእመኖ። ሰብ ነቲ ዝሰምዖ እዩ ክኣምን ወይ ከይኣምን ዝኽእል። ብባዶ ንእግዚኣብሔር ይኣምነካየ ኣይንበሎ ቅዱሳን። ሎሚ እንታይ ኣሚንና ከም ዘለና ንፍለጥ ቅዱሳን ኣሕዋተይ። ብባዶ ነገር ንእግዚኣብሔር ይኣምነካየ ኣይንበሎ። እንታይ ኢኻ ኣሚንካ፣ እንታይ ኢኺ ኣሚንኪ እንተበለካ ወይ እንተበለኪስ እንታይ ኢልና ኢና ክንምልሰሉ ቅዱሳን? ስለዚ እምነትና ኣብ ቃሉ ይሞርከስ። እምነትና ኣብቲ ዝሃበና ተስፋ ይኹን። ከምዚ ምስ ዝኸውን ክንወርስ ኢና። ነቲ ዝኣመናዮ ነገር ከምዛ ኣሚና ዝመጸት ሰበይቲ ክንቅበል ኢና፣ ክንጭብጦ ኢና ኣብ ኢድና። እግዚኣብሔር ይመስገን። እዛ ሰበይቲ ካብ ኢየሱስ ሓደ ነገር ለሚና። እዛ ሰበይቲ ትልምኖ ትፈልጥ እያ። ኣሜን። እዛ ሰበይቲ ትልምኖ ትፈልጥ እያ። ክትልምን ኮላ የሱስ ዘይክእሎ ነገር ኣይኮነትን ለሚና። የሱስ ክርስቶስ ዘይክእሎ ነገር ኣይኮነትን ለሚና። ኣጋንንቲ ከም ዘውፅእ ሰሚዓ እያ መፅያ። ብዙሓት ካብ ማእሰርቶም ብየሱስ ነፃ ከም ዝወፁ ሰሚዓ እያ መፅያ። ስለዚ ንየሱስ ዝኽእሎ ነገር እያ ሓቲታ። ንሱ ጥራሕ ዘይኮነስ የሱስ ክገብሮ እንተፈትዩ ጓላ ሓራ ከም ትኸውን ኣሚና እያ መፅያ። ክብሪ ንጎይታ ይኹን። ናብ ጎይታ ክንመጽእ ኮለና፣ ንጎይታ ክንሓትት ክንመጽእ ኮለና፣ ኣሚንና ንምጻእ ቅዱሳን። ክንቅበል ዶ ንደሊ ካብ ጎይታ? ክትቅበል እንድሕር ደሊኻ ኣሚንካ ምጻእ። ክትቅበል እንድሕር ደሊኺ ኣሚንኪ ምጺ። ክቕበል እንድሕር ደሊ ኣሚነ ክመጽእ ኣለኹ። ነቲ ክሓቶ ደልየ ዘለኹ ብርግጽ ካብ ጎይታ ክቕበሎ ምዃነ ኣሚንና ንምጻእ። እግዚኣብሔር ይመስገን። ኣሜን ዶ? ከምቲ ኣንቶ ኢዮባ ዝትንክፎ ዝነበረ ሓደ ነገር ከም ፍቓዱ ጌርና እንተለሚናዮ እዩ። እግዚኣብሔር ይመስገን ክህበና እዩ። እዚ ጋራንትድ ዝኾነ ቃል እዩ፣ ዘይቅየር ቃል እዩ። እግዚኣብሔር ይመስገን፣ እሙን ቃል እዩ። ኢየሱስ ክርስቶስ ጎይታ እዩ። እምነታ ቅዱሳን ኣብ ሕልሚ ወይ ኣብ ሃዋሁ ዝተመርኮሰ ኣይኮነን። ዝኣመነቶ ነገር እንታይ እዩ እንድሕር ኢልና፣ የሱስ መናገፊ ምዃኑ ንየሱስ ዝሓተተቶ እውን ንጓላ ከናግፈላ እዩ። ስለዚ ክትሓትት ኮላ ዝኣመነቶ ነገር እንታይ እንድሕር ኢልና፣ የሱስ ክርስቶስ እንተፈትዩ ጓላ ሓራ ክትወፅእ ከም ምዃና እያ ኣሚና መፅያ። እግዚኣብሔር ይመስገን። እዛ ሰበይቲ ናብ የሱስ መፅያ ምስ ሓተተቶ፣ የሱስ ዝመለሰላ ነገር ተስፋ ዘቑርፅ እዩ። ግን እዛ ሰበይቲ ሓደ ዝተረድኣ ነገር ኣሎ። ንሱ ኸ እንታይ እዩ? እንተፈትዩ ክገብሮ ከም ዝኽእል። ስለዚ ተፀሪፋ ድያ፣ ተዋሪዳ ድያ፣ ጓላ ነፃ ክትወፅኣላ እያ ድሌታ። እዚ ስለ ዝኾነ ኸዓ በቲ ናይ ኢየሱስ ዘረባ ከይተዳህለት ፈውሲ ንጓላ ተቐቢላ ክትከይድ ኮላ ኢና ንርኢ ዘለና። እግዚኣብሔር ይመስገን። ኣሜን። እቲ ትሰምዖ ነገር ኣይደሃላን። ኢየሱስ ክርስቶስ ጎይታ እዩ። እቲ ብቅድሚኣ ዝተገተረ ነገር ኣሚና መፅያ ክነሳ፣ ኣብ ቅድሚኣ ካብ ኢየሱስ ክርስቶስ ዝሰምዓቶ ነገር ዋላ ተስፋ ዘቑርፅ እኳ ተነበረ፣ ዋላ ብጣዕሚ ጊቭ ኣፕ ክትገብር ዘግብር ነገር ተነበረ፣ ንሳ ግን ተስፋ ኣይቆረፀትን። ኢየሱስ ክርስቶስ ጎይታ እዩ። ሓደ ሚስጥር ክነግረኩም እየ ቅዱሳን ኣሕዋተይ፣ እዛንኩም ኣለቅሑኒ። ሕጂ መብዛሕቴና ነቲ ዝኣመናዮ ነገር ዘይጨበጥናዮ ስለምንታይ እዩ እንድሕር ደኣ ኢልና፣ እቲ ቀዳማይ ምኽንያት ክሳዕ መወዳእታ ስለ ዘይንኸይድ እዩ። ብሓፂሩ ሓደ ሰብ እንድሕር ደኣ ኣሚኑ ምእማኑ ዝረጋገጽ ነቲ ዝኣመኖ ነገር ክጭብጦ ከሎ እዩ። ኣነ ነግረኩም ኣለኹ። ሓደ ሰብ እንድሕር ደኣ ኣሚኑ፣ ምእማኑ ዝረጋገጽ ነቲ ዝኣመኖ ነገር ክጭብጦ ከሎ እዩ። ይንዋሕ ይሕጸር ግዜ። እግዚኣብሔር ከም ቃሉ እዩ። ንቃሉ ዝዓጽፍ ኣምላኽ ኣይኮነን። ኢየሱስ ክርስቶስ ጎይታ እዩ። ምእማን ማለት ነቲ ዝኣመንካዮ ነገር ክሳዕ እትቕበል፣ ክሳዕ ዝኾነልካ፣ ክሳብ መወዳእታ ምጉዓዝ ማለት እዩ። ኢየሱስ ክርስቶስ ጎይታ እዩ። ብፍላይ እግዚኣብሔር ንዝተዛረበና ነገር ክሳብ መወዳእታ ክንጽበዮ ኣሎና። ምኽንያቱም ነቲ ዝበለና ዝገብር ኣምላኽ ስለ ዝኾነ። እዛ ሰበይቲ ብኸመይ ንጓላ ፈውሲ ተቐቢላ እንድሕር ደኣ ኢልና፣ ክሳዕ ጸግዒ ብምኻድ እዩ። እግዚኣብሔር ይመስገን። ኣሜን ዶ? እዛ ሰበይቲ ብኸመይ ንጓላ ፈውሲ ተቐቢላ እንድሕር ኢልና፣ ክሳዕ ጸግዒ ብምኻዳ እዩ። ዋላ እውን የሱስ ኣይግብኣክን እዩ እንተበላ፣ ንሳ ግን ሓደ ዝኣመነቶን ዝፈለጠቶን ነገር ስለ ዝነበረ፣ ክሳዕ የሱስ ከም እምነትኪ ይኹነሊ ዝብላ ተጸብያ፣ ንጓላ ኸኣ ምንጋፍ ኮይኑላ። ክብሪ ንጎይቱ ይኹን። የስ፣ ኣብ እምነት ውጽኢት ኣሎ። እግዚኣብሔር ይመስገን። ኣማኒ ሰብ ውጽኢት ክሳብ ዝርኢ ጊቭ ኣፕ ኣይገብርን እዩ። ኣማኒ ሰብ ነቲ ዝኣመኖ ክሳብ ኣብ ኢዱ ዝጭብጥ ተስፋ ኣይቆርጽን እዩ። እግዚኣብሔር ይመስገን። ኣታ እቲ ቀደም ቀደም እኮ እንታይ ድዩ ዝበሃል ነይሩ? ክርስትያን ተስፋ ኣይቆርጽን እኮ እዩ ዝበሃል ነይሩ። እንታይ ማለት ከም ዝኾነ ትፈልጡ ዲኹም? እንታይ ማለት ምዃኑ ትፈልጡ ዲኹም? ክርስትያን ተስፋ ኣይቆርጥም ክበሃል ከሎ፣ ተስፋ ኣይቆርጽን እዩ ክበሃል ከሎ እንታይ ማለት ምዃኑ ትፈልጡ ዲኹም? ኣበይ ኣሎ ኣምላኽካ እናተባህለ፣ ኣምላኸይ ኣብ ሰማያት ኣሎ፣ ዝደለዮ ይገብር ኣሎ፣ ኣነ ግን ክጽበዮ እየ፣ ክጽበዮ እየ ይብል። ክጽበዮ እየ ክሳብ መወዳእታ፣ ክሳብ መወዳእታ ኣብ መሐለውየይ ኮይነ፣ ዋላ ንስኻ ኣባጭው፣ ዋላ ንስኻ በቃ ድላይካ ተዛረብ፣ ኣበይ ኣሎ ኣምላኽካ በል፣ ኣነ ግን ክጽበየ፣ ክገብሮ እዩ። እግዚኣብሔር ይመስገን። ክርስትያን ተስፋ ኣይቆርጥም ዝበሃል ዘረባ ካይመስለኩም፣ ዘረባ ካይመስለኩም። ብርግጽ ተስፋ ዘይቆርጹ ሰባት ስለ ዝኾኑ፣ ተስፋ ዘይንቆርጽ ሰባት፣ ዘይንሕለል ሰባት፣ ጊቭ ኣፕ ዘይንገብር ሰባት ስለ ዝኾንና። ምኽንያቱም እግዚኣብሔር ተዛሪቡኒ ትብል፣ እግዚኣብሔር ኣምላኸይ ኣምላኸይ ትብል፣ ኣበይ ኣሎ ኣምላኽካ እናተባሃልካ ከለኻ ትጓዓዝ። እዚ እዩ እቲ ክርስትያን። እግዚኣብሔር ይመስገን። ቅዱሳን፣ ብቀሊሉ ተስፋ ኣይትቑረጹ። ብቐሊል ኣብ ተስፋ ምቑራጽ እንድሕር በጺሕና ኣኺሉና እዩ፣ በቃ ኣኺሉና እዩ። መጻወቲ ናይ ሰይጣን ኢና ንኸውን። ኢየሱስ ክርስቶስ ጎይታ እዩ። ኣሜን ዶ? እምነት ክሳብ ጸግዒ ትኸይድ እያ። እግዚኣብሔር ይመስገን። ውጽኢት ክሳብ ትርኢ ትኸይድ እያ። ኣሜን። ኣመንቲ ድማ ነቲ ዝኣመንናዮ ነገር ክሳብ ንጭብጥ ኢና ንኸይድ። እንታይ ደኣ ሕጂ ዘይንገድፎ ንኢየሱስ ክርስቶስ? እንታይ ደኣ ሕጂ እቲ ዝኣተወና ተስፋ እኮ ክሳብ ሕጂ ኣይተፈጸመን። እቲ ዝተዛረበና እኮ ፍርቁ ገና ኣይበጽሓን። እንታይ ደኣ እሞ ጊቭ ኣፕ ዘይንገብር? ንሕና ሰዓብቲ ክርስቶስ ኢና። ንሕና ኣመንቲ ስለ ዝኾንና ኢና ክሳብ ሕጂ ንስጉም ዘለና። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣማኒ ሰብ እቲ እምነቱ እቲ ዝኣመኖ ነገር ክሳዕ ዝፍጸም ወይ ድማ ክሳዕ ዝኸውን እዩ። ኣሜን ዶ? ደጊመ ዶ ክነግረኩም? ኣማኒ ሰብ እቲ እምነቱ እቲ ዝኣመኖ ነገር ክሳዕ ዝፍጸም ወይ ድማ ክሳዕ ዝኸውን እዩ። ክሳብ ፍርቂ መንገዲ ኸይዱ ኣየቋርጽን እዩ ኣማኒ ሰብ። ምናልባት ሎሚ ኣብ ፍርቂ በጺሕኩም ዘለኹም፣ ኣብ ምሕላል ዘለኹም ሰባት ኣጆኹም ይብለኩም። ኣብ እምነትኩም ጽንዑ ይብለኩም። እቲ ዝኣመንኩሞ ክሳዕ ዝፍጸም ኣይትተሓለሉ። ብርግጽ ከም እምነትኩም ክኾነልኩም ኢየሱስ ክርስቶስ ጎይታ እዩ። ኣነ ነዚ እየ ተማሂረ። ክሳብ መወዳእታ ምኻድ፣ ተስፋ ዘይምቑራጽ፣ ኢየሱስ ክርስቶስ ጎይታ እዩ። እቲ ብየማነ ጸጋም እንሰምዖ ድምጽታት ንዕኡ ጸማም እዝኒ እንዳሃብና፣ ነቲ እግዚኣብሔር ዝተዛረበና ነገር ደጊምና ደጋጊምና እናሰላሰልና፣ እግዚኣብሔር ከምዚ ኢልካኒ ኢኻ፣ ተዛሪብካኒ ኢኻ፣ ክትገብሮ ኢኻ፣ ይኣምነካ እየ እናበልና ክሳብ ንቕበሎ፣ ክሳብ ንጭብጦ ንኸይድ። ኢየሱስ ክርስቶስ ጎይታ እዩ። ኣቱም ሰባት፣ ፕሬዝ ጋድ፣ ኣሜን። ኦ ማይ ጉድነስ፣ ፕሬዝ ጋድ። ሓደ ነገር ክነግረኩም፣ ጸላኢ ሓዲጉና ክኸይድ ኣሎ። ኣሜን። ጸላኢስ ሓዲጉ ክኸይድ ኣለዎ። ጸላኢስ ሓዲጉ ክኸይድ ኣለዎ። ኣታ ሰብ እዚ በቃ ተስፋ ኣይቆርጽን ኢሉ ተስፋ ቆሪጹ ክኸይድ ኣለዎ ጸላኢ። ኣሜን ዶ? ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ተስፋ ኣቑሪጽዎ ንዳቢሎስ፣ ተስፋ ኣቑሪጽዎ። ተስፋ ምስ ቆረጸ ክሳብ በቃ ምቹእ ግዜ ሓዲግዎ ኸደ ብለና። እንታይ ደኣ ክገብር? ተስፋ ቆሪጹ፣ ብኹሉ ፈቲንዎ፣ ብኹሉ ተኸኽ ኣቢልዎ፣ ኣጥሚዎ፣ እዚ ክህበካ እየ፣ እዚ ክገብረልካ እየ ኢሉ ከዕሽዎ ፈቲኑ፣ ኣብ መወዳእታ ጊቭ ኣፕ ገይሩ ኸይዱ። ኢየሱስ ክርስቶስ፣ ሰይጣን ጊቭ ኣፕ ክገብር ኣለዎ ኣባኹም። ኢየሱስ ጎይታ እዩ። ስለዚ ኣማኒ ሰብ እቲ እምነቱ እቲ ዝኣመኖ ነገር ክሳዕ ዝፍጸም እዩ ወይ ድማ ክሳዕ ዝኸውን እዩ። ክሳብ ፍርቂ መንገዲ ኸይዱ ኣየቋርጽን እዩ ኣማኒ። ኣሜን ዶ? ኣብ ህይወት ብዙሕ ተስፋ ዘቑርጹ ነገራት ክመጹና ይኽእሉ እዮም። ኣይመጹን ኣይንብልን ኢና። ይመጹና ኣለዉ፣ ኣብ ቅድሜና ይግተሩ ኣለዉ። ግን እንተ ዘይተሓሊልና ግን ብግዜኡ ክንዓጽድ ኢና። ኣሜን። እንተ ዘይተሓሊልና ግን ነቲ ዝኣመንናዮ ክንጭብጦ ኢና። ኢየሱስ ክርስቶስ ጎይታ እዩ። እዚ እቲ ተስፋና። እግዚኣብሔር ሽሙ ይባረክ። ነዚ ካብዛ ሰበይቲ እዚኣ ዝተምሃርኩ። ክብሪ ንሽሙ ይኹን። ስለዚ ኢየሱስ እንታይ ኢልዋ? ስለዚ ብጣዕሚ ዝተንከፈኒ ካልእ ቃል ክነግረኩም ቅዱሳን ኣሕዋተይ፣ ንልቢ ዝትንክፍ ቃል እዩ ዘሎ ኣብዚ። እንታይ ኢልዋ መሲልኩም? ኢየሱስ እንታይ ኢልዋ? ስለዚ ቃል እዚ ኪድ ኢልዋ። ስለዚ ቃል እዚ እንታይ ምስ በለቶ? እወ ጎይታይ፣ ኣኽላባት ድማ ርፍራፍ ውሉድ ካብ ትሕቲ መኣዲ ይበልዑ እዮም ኢላ መለሰትሉ። ስለዚ ቃል እዚ፣ ስለዚ ዘረባኺ እዚ ኣንቶይ ገሊጾሞ እዮም ነይሮም ኣሕዋትና። እወ ከም ዘይግብኣኪ ብምፍላጥኪ፣ ፖዚሽንኪ ብምርዳእኪ፣ በቃ ስለቲ ዝተዛረብክዮ ቃል፣ ስለቲ ናይ እምነት ቃል ዝተዛረብክዮ ኪዲ፣ እቲ ጋኔን ካብ ጓልኪ ወፂኡ እዩ። ኣሜን ዶ? እግዚኣብሔር ይመስገን። እዚ ማለት እንታይ ማለት ይመስለኩም? እምነትኪ ነቲ ኣብ ጓልኪ ዝነበረ ጋኔን ሰጒግዎ ማለት እዩ። ኣሜን ዶ? ኣቱም ሰባት፣ እዚ ትርጉም ናይዚ ናይ ኢየሱስ ክርስቶስ ዘረባ። ስለዚ እንታይ ኢልዋ? ስለ እዚ ቃል ኪዲ፣ እቲ ጋኔን ካብ ጓልኪ ወፂኡ ዝብል ትርጉም እንታይ ምዃኑ ትፈልጡ ዲኹም? እምነትኪ፣ እቲ ኣባይ ዘሎኪ እምነት ነቲ ኣብ ጓልኪ ዝነበረ ጋኔን ሰጒግዎ እዩ ኢልዋ። እግዚኣብሔር ሽሙ ይባረክ። ኣሜን ዶ? ኣያያያያ። ኣቱም ሰባት፣ እምነታ እዩ ከምኡ ገይሩ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ናብ ቤታ ምስ ተመልሰት ትብል ቃልካ ንረኣያ። ናብ ቤታ ምስ ተመልሰት ትብል ቃል ነስምረላ ቅዱሳን። ቀሊል ቃል ካይመስለኩም። እቲ ወሪኡ ምስ ሰምዐት ዝብል ቃል፣ እቲ ስለ እዚ ቃል እዚ ዝብል ቃል፣ እንደገና ድማ ናብ ቤታ ተመልሰት ዝብል ቃል ቨሪ ፓወርፉል ቃል እዩ ቅዱሳን ኣሕዋተይ። ከም ተራ ቃል ካይንወስዶ። ናብ ቤታ ምስ ተመልሰት ትብል ቃል ነስምረላ። ምኽንያቱ እዛ ሰበይቲ ናብ ቤታ ዝተመልሰት ፈውሲ ሒዛ ዘይኮነስ ነቲ ኢየሱስ ዝሃባ ቃል ሒዛ እያ ናብ ቤታ ዝተመልሰት። ዋው፣ ፕሬዝ ጋድ። ኢየሱስ ክርስቶስ እንታይ ኢልዋ? ሓደ ቃል እዩ ተዛሪቡ። ስለዚ ቃል እዚ ኪድ ኢልዋ። እቲ ጋኔን ካብ ጓልኪ ወፂኡ ዝብል ቃል ሒዛ ኸይዳ ኣሚናቶ። ነቲ ኢየሱስ ክርስቶስ ዝተዛረባ ቃል ምእማና ከመይ ይፍለጥ ትፈልጡ ዲኹም? ኣማኒት ከም ዝኾነት ከመይ ትፈልጡ ዲኹም? ምስ ኢየሱስ ክርስቶስ ኣይተዘራረበትን። በቃ እንተፈትዩ ከም ዝፍውስ፣ እንተደልዩ ከም ዘናግፍ ስለ ዝፈለጠት፣ ወዲያው ኢየሱስ ክርስቶስ ቃል ምስ ሃባ፣ ነቲ ዝሃባ ቃል ሒዛ ኸይዳ። ኢየሱስ ክርስቶስ ጎይታ እዩ። ንሕና እኮ ብ10 ነቢያት እኮ እዩ ዝዛረበና። ንገሌና እኳ ተኸኽ ኣቢልና ኢና ንእግዚኣብሔር። ነቲ ሓደ ነቢይ ምስማዕ ምስ ኣበኻ፣ ንፓስተርካ ምስማዕ ምስ ኣበኻ፣ ነቢይ ይልእኸልካ፣ መሓዛኻ ይልእኸልካ፣ ጎረቤትካ ይልእኸልካ። ብዝተፈላለየ መንገዲ ዋላ ተዛሪቡካ፣ እዛንካ ክሳብ ዝደሚ ተዛሪቡካ፣ ምንም ለውጢ ዘይምጽእ ሰብ ብዙሕ ሰብ ኣሎ። ይገርም እዩ። ካብዚ ከምዚ የድሕነና። ኣሜን። ሓንሳብ ምስ ተዛረበ፣ ከምዚ ዳዊት ዝበሎ፣ "እግዚኣብሔር አንድ ጊዜ ተናገረ፣ እኔም እሱም ብቻ ሰማሁ።" ኃይል የእግዚአብሔር ነው። ክብር ለጌታ ይሁን። ኣሜን። እግዚኣብሔር ሓንሳብ ምስ ተዛረበ ቆብ ነብላ። እግዚኣብሔር ይመስገን። ከምዛ እዛ ሰበይቲ ዝገበረታ፣ "እግዚኣብሔር አንድ ጊዜ ተናገረ፣ እኔም እሱም ብቻ ሰማሁ።" ንእግዚኣብሔር ጥራይ ስማዕ። እግዚኣብሔር ሽሙ ይባረኽ። እሱ እዩ ፈውሲ ዘለዎ። እወ፣ ወረ ካልእ ትግርኛ ክትመሃሩ ኢኹም። እዚ እንታይ እዩ ዘርእየና ቅዱሳን ኣሕዋተይ? እዚ ዘርእየና እንታይ እዩ? ናይዛ ሰበይቲ እምነት እዩ። የሱስ ሓደ ቃል እዩ ተዛሪቡ። እቲ ጋኔን ካብ ጓልኪ ወፂኡ እዩ። ስለቲ ዝተዛረብክዮ ቃል፣ በቲ ዝተዛረብክዮ ቃል ኦረዲ እቲ ኣጋንንቲ ጊቭ ኣፕ ገይሩ ተስፋ ቆሪፁ ከይዱ ኣሎ ካብ ገዛኺ ኢልዋ። እግዚኣብሔር ይመስገን። ንሳ ኸዓ ነቲ ናይ የሱስ ዝበላ ቃል ሒዛ ኣሚና ናብ ቤታ ተመልሰት። እግዚኣብሔር ይመስገን። ክትከይድ ኮላ ኮይኑ ዶ ይኸውን፣ ከምዚ ዶ ኸውን፣ ገለ ኢላ ኣይኮነትን ከይዳ፣ ኣሚና እያ ከይዳ። በቃ ጓላ ከም ዝተናገፈት እያ ትፈልጥ። ኢየሱስ ክርስቶስ ጎይታ እዩ። ብዓይንትኻ ኣይረኣኻዮን፣ ብኣዒንትኻ ክሳብ ትርእዮ ኣይትጸበይ። እምነት በቃ ነቲ እንታይ እዩ ዝብል? እምነትሲ፣ ከንብቦ እሞ፣ እምነት እንታይ ምዃኑ ከንብቦ እሞ፣ ሓንሳብ፣ ሓንሳብ። ኣብዚኣ ክጥቀመላ ክእል እየ እዛ ጥቕሲ። እምነት ግና ተስፋ ዝግበሮ ነገር ርግጽ ምግባር እዩ፣ ናይቲ ዘይረአ ነገር ምርዳእ እዩ። በቃ ኣይረኣኻዮን፣ እምነት ይርኢ እዩ። እምነት ማለት ነቲ ዘይረኣይ ነገር ይርኢ እዩ። ቅዱሳን ኣሕዋተይ፣ እምነት ነቲ ዘይረኣይ ነገር ይርኢ እሞ ይጭብጦ፣ ኦረዲ ከም ዝኾነ ይኣምን። እዛ ሰበይቲ እዚኣ ጓላን ንሳን በበይነን ቦታ እየን ዘለዋ፣ ኣብ በበይነን ቦታ እየን ዘለዋ። ግን ኢየሱስ ክርስቶስ ዝሃባ ቃል ኣሚናቶ። ዋላ እውን እታ ጓላ ምስኣ ኣይትሃሉ፣ ኣብ ገዛኣ ግን ከም ተናገፈት ኣሚና ኸይዳ። እግዚኣብሔር ይመስገን። ብእምነትኪ ንጓልኪ ሓራ ኣውጺኽያ ማለት እዩ ብሓጺሩ። እዛ ሰበይቲ ትኩርቲ ዕላማ ዘለዋ ሰበይቲ እያ። ኣመጻጽኣ ናብ ኢየሱስ ክትመጽእ ኮላ እንተ ኮይኑለይ ገለ ኢላ ኣይኮነትን። ተቐቢለ ክምለስ እየ ኢላ እያ መጺኣ። እግዚኣብሔር ይመስገን። ከም እምነታ ኸኣ ኮይኑላ። መብዛሕትእና ናብ ቤተ ክርስቲያን ክንከይድ ኮለና ካብ ጎይታ ገለ ነገር ተቐቢለ ክምለስ እየ ዶ ኢልና ንኸይድ ናብ ቤተ ክርስቲያናት? ወይ ድማ ናብዚ ፓልቶክ ክንመጽእ ኮለና ሲ ገለ እግዚኣብሔር ብባሮቱ ገይሩ ክዛረበኒ ኢልና፣ በቃ ኣሚንና ዶ ንመጽእ ዶ ንኸውን? ከመይ ይኸውን ኣመጻጽኣና? ናብ ቅድሚ እግዚኣብሔር ክንቀርብ ኮለና ኸ ከመይ ንቐርብ ንኸውን? ኣነ እዚ ነገር እየ ዘተማሂረ። እዛ ሰበይቲ ውሉድ ከማን ኣይኮነትን፣ ካብ ኣሕዛብ ወገን እያ። የሱስ ዝበላ ከማን እንጌራ ውሉድ ኣልዒልካ ነኽላባት ምሃብ ጽቡቕ ኣይኮነን እዩ። ዋላ እውን ኣይግብኣክን እንተተባህለት ክሳዕ እትቕበል ተስፋ ከይቆረጸት ዳሕያን ርፍራፍ ውዳቕ ይኣኽለኒ ብምባል ጓላ ሓራ ክትገብር ኮላ ንርኢ። እግዚኣብሔር ይመስገን። እዛ ናይ ውልድነት መሰል ዘይብላ ሰበይቲ ምንጋፍ ካብ ኮነላ፣ ቅዱሳን ኣጸቢቕኩም ስምዑኒ። እዚኣ ጓል መንግስቲ ዘይኮነት ወይ ድማ ናይ ውልድነት መሰል ዘይብላ ሰበይቲ ምንጋፍ ካብ ኮነላ፣ ኣነን ንስኻትኩምን ግዳ ክንደይ ዘይንቕበል፣ ክንደይ ዘይንቕበል። ስለዚ ንጎይታ ብሓቂ ንእመኖ ቅዱሳን። እምነትና ክሳዕ እቲ ዝኣመንናዮ ንሓቕፎ ይኹን። ኣሜን ዶ? ቀልጢፍና ተስፋ ኣይንቑረጽ። ነዚ እየ ካብዚ ክፍሊ እዚ ተማሂረ ቅዱሳን ኣሕዋተይ። ኣሜን። ኣለኹ ዶ ማይክ? ኢየሱስ ክርስቶስ ጎይታ እዩ። ንሕናሲ መሰል ውልድነት ዘለና ሰባት ኢና። ስለዚ ናብ ጎይታ ክንቀርብ ኮልና ብእምነት ናብ ጎይታ ንምጻእ። ነቲ ዝኣመንናዮ ክንሓቕፎ ምዃኑ ኣሚንና፣ ክንጭብጦ ምዃኑ፣ ክኾነልና ምዃኑ ኣሚንና ንምጻእ። ቀልጢፍና ተስፋ ኣይንቑረጽ። እንተ ዘይተሓሊልና ክንጭብጦ ኢና ነቲ ተስፋ ዝገበርናዮ፣ ነቲ ዝኣመንናዮ። የሱስ ክርስቶስ በዛ ሰበይቲ እዚኣን በቲ ሮማዊ ሰብኣይን በቃ ተደኒቑ። በዞም ናይዞም ክልተ እምነት ኢየሱስ ክርስቶስ ተደኒቑ ዝብለና። ኣቲ ሰበይቲ እምነትኪ ዓባይ ኢልዋ ኣብ ማቴዎስ ክነንብብ ከለና። ኣሜን ዶ ቅዱሳነይ? ነቲ ሮማዊ ድማ ኣብ ሙሉእ እስራኤል፣ ኣብ ሙሉእ እስራኤል ከምዚ ዓይነት እምነት ኣይረኣኹን ኢሉ። ኣይገርመኩምን ቅዱሳን? ኣብ ሙሉእ እስራኤል ሲ ከምዚ ዓይነት እምነት ኣይረኣኹን ኢሉ። ማለት እንታይ ክብለኩም እየ? ክልቲኦም ድማ ደቂ መንግስቲ ይኾኑ። እቲ ሓደ ሮማዊ፣ እቲ ሓንቲ ሰበይቲ ድማ ከነኣናዊት ሰበይቲ እያ። ቅዱሳን ኣሕዋተይ፣ ንሕና ግዳይ፣ ካባና ግዳይ ክሳዕ ክንደይ እግዚኣብሄር ብዙሕ ነገር ዘይጽበይ ቅዱሳን ኣሕዋተይ። ብዙሕ ፕሪቪሌጅ ዘለና ሰባት ኢና ቅዱሳን ኣሕዋተይ። ኣሜን። ኢየሱስ ክርስቶስ ጎይታ እዩ። ካብዛ ምዕራፍ እዚኣ ክሳብ 30 ዝተማሃርክዎ እዚ እዩ። ካብ 31 ክሳብ 37 ድማ ቁሩብ ተዛሪበ ክውድእ እየ። ኢየሱስ ጎይታ እዩ። ከም ብሓድሽ ድማ ካብ ወሰን ምድሪ ጢሮስ ወጸ፣ ብሲዶን ገይሩ ከኣ ብማእከል 10 ዓዲ ናብ ባሕሪ ገሊላ ኸደ። ሓደ ጸማምን ዓባስን ናብኡ ምጺኦም ኢዱ ከንብረሉ ለመንዎ። ካብቶም ህዝቢ ንበይኑ ወሲዱ ድማ ኣጻብኡ ኣብ ኣእዛኑ ኣንቢሩ ጡፍ ኢሉ ልሳኑ ተንከዮ። ናብ ሰማይ ቁሊሕ ኢሉ ኣተንፊሱ ኸኣ ኤፈታህ በሎ። እዚ ኸኣ ተኸፈት ማለት እዩ። ሽዑ ኣእዛኑ ተኸፍታ፣ ማእሰርቲ ልሳኑ ድማ ተፈትሐ። ኣቕኒዑ እውን ተዛረበ። ንሓደ እኳ ካይነግሩ ኣምሪሩ ኣዘዞም። ንሳቶም ግና ብመጠን እቲ ዝከልከሎም ኣዝዮም ኣውረዩ። ንሳቶም ከኣ ንሱ ንኹሉ ጽቡቕ ገበሮ፣ ጸማማት ከም ዝሰምዑ፣ ዓባሳት ከም ዝዛረቡ ገበሩ እናበሉ ብዘይልክዕ ተገረሙ ይብለና። ኣብዚ ምዕራፍ እዚ እንድሕር ኣስተብሂልና ኣለና፣ እቶም ናብ ኢየሱስ ክርስቶስ ዝመጹ ሰባት ንገዛእ ርእሶም ዘይኮነስ ስለ ካልኦት ኣሚኖም እዮም ክመጹ ንሪኦም ዘለና። ኣስተብሂልኩም ዶ ኣለኹም ቅዱሳን? እታ ከነኣነይቲ ሰበይቲ ንጓላ እያ፣ ምእንቲ ጓላ ኢላ እያ ናብ ኢየሱስ ክርስቶስ መጽያ። ጓላ ካብ ኣጋንንቲ ክትናገፈላ ኢላ እያ መጽያ። እዞም ሰባት ድማ ጸማም ሒዞም መጺኦም ማለት እዩ። ዓባስ ሒዞም መጺኦም ማለት እዩ። ስለዚ ንኻልእ ኣሚኖም እዮም መጺኦም። እቲ ኣብ ላዕሊ ክንሪኣ ዝጸናሕና ሰበይቲ ከምቲ ክነግረኩም ጸናሕኩ ንጓላ ኣሚና መጽያ። ሕጂ ድማ ካልኦት ሓደ ጸማምን ዓባስን ናብኡ ምጺኦም ኢዱ ከንብረሉ ክልምንዎ ከሎ ኢና ንርኢ ዘለና። እዞም ሰባት እዚኦም ከምታ ሰበይቲ ኣሚኖም እዮም መጺኦም። ቅዱሳን፣ የሱስ ልመና ናይቶም ሰባት ሰሚዑ ኸኣ ነቲ ክገብሮ ዘለዎ ነገር ክገብር ከሎ ኢና ንርኢ። ካብቶም ህዝቢ ንበይኑ ወሲዱ ድማ ኣጻብኡ ኣብ ኣእዛኑ ኣንቢሩ ጡፍ ኢሉ ልሳኑ ተንከየ፣ ናብ ሰማይ ቁልሕ ኢሉ ኣተንፊሱ ኸኣ ኤፋታ በሎ። የሱስ ናብ ሰማይ ቁልሕ ኢሉ እንታይ ኢሉ? ኤፋታ ኢሉ። የሱስ ነታ ኤፋታ ትብል ቃል ምስ ኣውፅአ ሽዑ ኣእዛኑ ተኸፍታ፣ ማእሰርቲ ልሳኑ ድማ ተፈትሐ፣ ኣቕኒዑ እውን ተዛረበ። እዚ ኩሉ መዓስ እዩ ኮይኑ? የሱስ ኤፋታ ምስ በለ እዩ፣ ማለት ቃል ምስ ተዛረበ እዩ። እግዚኣብሔር ይመስገን። እታ ኤፋታ ትብል ቃል ንኹሉ ኣሳሲርዎ ዝነበረ ነገር ፈቲሕዎ። ኣምላኽና ቃል እንተተዛሪቡ ይኸውን እዩ። እግዚኣብሔር ይመስገን። እቲ ዝበሎ ክኸውን ናይ ግድን እዩ። ኣሜን። እግዚኣብሔር ዝበሎ፣ ዘሚርና እኮ ኢና፣ እግዚኣብሔር ዝበሎስ ኣይፍጽሞን ዶ? ኣሜን። እግዚኣብሔር ዝተዛረቦ ይፍጽሞ እዩ። እንድሕር ተዛሪቡና ኣሎ፣ እንድሕር ቃል ሂቡና ኣሎ፣ ተጸበይዎ። እግዚኣብሔር ይመስገን። ንሓደ እኳ ካይነግሩ ኣምሪሩ ኣዘዞም እብለና። ንሳቶም ግና ብመጠን እቲ ዝኸልከሎም ኣዝዮም ኣውረዩ። ንሳቶም ከኣ ንሱ ንኹሉ ጽቡቕ ገበሮ፣ ጸማማት ከም ዝሰምዑ፣ ዓባሳት ከም ዝዛረቡ ገበሩ እናበሉ ብዘይልክዕ ተገረሙ ይብለና። ሓቆም እዮም። ዘገርም ነገር ኢየሱስ ክርስቶስ ገይሩ፣ ዘደንቕ ነገር እዩ ገይሩ። የሱስ ነዞም ኢዱ ከንብረሎ ዝለመንዎ፣ ነቶም ንሱ ዝገበሮ ነገር ዝረኣዩ ሰባት ሓደ ትእዛዝ ክህቦም ከሎ ንርኢ። እቶም ነዚ ትእዛዝ ዝተቐበሉ ሰባት ግና ብመጠን ኣይትዛረቡ ዝተባህሉ፣ ንሳቶም ግን ኣዝዮም ኣውረዩ። የሱስ በዚ ነገር ፈጺሙ ኣይሕጎስን እዩ፣ ምኽንያቱም ንትእዛዙ ስለ ዝገሃሱ ማለት እዩ። እዚ ብምግባሮም ይጠቕምዎ ዘይኮነስ ነፃ ኮይኑ ከይንቀሳቐስ እንቅፋት እዮም ዝፈጥሩሉ። እዚ ናይ ብዙሕ ሰብ ጸገም እዩ። ቅዱሳን፣ ቆልዓ ጥራይ እዩ ኣይትግበር ዝተባህሎ ዝገብር ኣይኮነን ድዩ? እዞም ሰባት ከኣ ከም ቆልዓ የሱስ ዝበሎም ዘይኮነስ ዘይበሎም ክገብሩ ከለዉ ንርኢ ማለት እዩ። እግዚኣብሔር ይደግፈርና፣ ዘይተባሃልናዮ ከይንገብር። ዘይተባሃልናዮ ምግባር በረኸት የብሉን። ቅዱሳን፣ ዘይተባሃልካዮ ምግባር በረኸት የብሉን። ዝተባሃልናዮ ምግባር ግን በረኸት ኣለዎ። ዘይተባሃልናዮ ምግባር በንጻሩ መርገም እዩ ዘምጽኣልና። ስለዚ ነቲ ዝተባሃልናዮ፣ ነቲ እግዚኣብሔር ዝኣዘዘና ጥራይ ንግበር። ኣሜን። የሱስ ክርስቶስ ጎይታ እዩ። ነዚ እየ ካብዚ ክፍሊ እዚ ተማሂረ። ኣይ ሆፕ ገለ ዝጠቅም ነገራት ረኺብኩም ኣለኹም ኢለ ተስፋ ይገብር። የእዳውና ነልዕል እሞ ጸሊና ክንውድእ ኢና። የሱስ ክርስቶስ ጎይታ እዩ። ኣምላኽ ሰማይ ይባርኩም።